ክቡራት ተከታተልቲ መደብና እዚ ካቦር ቲቪ እዩ ሎሚ ድማ ብኤክሳይቲንግ ዝኾነ ዲስከሽን ክህልወና እዩ ምስ ፓስተር ሕጂ ሰድድ ኣለኹ ፓስተር ሞ ዩካን ሸርት ክብርና ኣምላኽ ይኹን ሎሚ ምስ ኣብ እስራኤል ዝርከብ ቤተክርስትያን ሃለዋታ ኩነታታ ኣብ ዙርያ ኣብቲ ናቶም ዘሎ ኩነታት ብምሉእ ዘጠቓልል ኢንተርቪውና ክንገብር ክብርና ኣምላኽ ይኹን ፓስተር እስከ ሽምካን ኩሉ መላለኻ እምነቶም ህዝቢ እስከተላለዮም ብመጀመርታ ኣምላኽ ባርካ ካብ ኦልሞስ ለቲ ገብሮ ዘለካ ኩሉ እግዚኣብሔር ፀጉ ይሃብካ ሓሳብካን ራእይካን መደብካን እንዳስፍሐ የስፍሕካ ብነገር ኩሉ ምጨም ኣብ ከምዚኣ ጥራሕ ክድረት ትምኒተይ ፀሎተይ ኣይኮነ ኣብ ሓደ ዕብይ ዝበለ ስፍራ መቸም ራእይ ዓብዪ ራእይ ከም ዘለካ ይኣምን ኣብኡ ከምፅሓካ እግዚኣብሔር ትምኒተ እዩ ፀሎት ማለት እዩ ስለዚ ብወገነይ ብድሕረ ባይታይ ክጅምር ሽመይ ስብሓት ጴጥሮስ ይበሃል በዓል ሓዳርን ኣቦ ሰለስተ ቆልዑን ንፍዕትን ብረክትን በዓልቲ ቤት ኣላትኒ ኣስማየት ተስፋ ሚካኤል ትበሃል ከምዚ ይመስል ኣብ ከም ሓደ ካዓ ተወሊደ ዓብ ካልእ ወገት እዚ ሰማ ቁሩብ ኣው ክትብል ኢካ ከምዛ ናተይ ኣው ድብላ ዘለኹ ምክንያቱ ቁሩብ ድም ክተልያ እያ ክብርና ኣምላኽ ይኹን እምበኣር ካብ ጀመርና ናብተን ሕቶታተይ እውን ክኸይድ ኣነ ውን ኣብ መንጎ ሸር ክገብሮ ክፍትኒ እስኻ እንዳተዛረብካ እስከ ብዛዕባ ኣብ ቴልኣቪቭ እስራኤል ደላ ሕብረት ኣሕዋት ብሓፈሻዊ መግለፂ እንተትህበና ደስ ምበለና ምክንያቱም ኣበይ ቦታ እያ ደላ ክንደይ ኣባላት ኣለዋ ክንደይ ኣገልገልቲ ኣለዋ ኣብ ቴልኣቪቭ ትራይድ እያ ደላዎ ሽማመን ይበሃል ኩሉ ሓፈሻዊ መግለፂ ናይታ ቸርች እንተትህበና እዛ ቤተክርስትያን ወይ ከዓ እዛ ማሕበር ኣምላኽ ኣብ ቴልኣቪቭ እያ ትርከብ ቴልኣቪቭ እስራኤል እዛ ማሕበር ኣምላኽ ወይ ከዓ ቤተክርስትያን ዛካ ክርስቶስ ካብቲ ምስረት ድሮ ሕጂ 2007 ወርሒ 9 ሽዑ ሓደሽቲ ናብ እስራኤል ዝኣተናሉ ግዜ ኢንፋክት እቲ ንእስራኤል ዝኣትውሉ ዝጀመሩሉ ግዜ 2006 ከባቢ ቅድሚ እውን ዝኣተዉ ነይሮም ከም ቱሪስት ኮይኖም ግን ብብዝሒት ካብ ኤርትራ ከኣትውሉ ዝጀመረ 2006-2007 መወዳእታ ፍርቂ ዘሎ ስለዚ 2007 ወርሒ 9 በቶም ኣቐድማ ቢልና ዝኣተና ኣሕዋት ክሳዕ 30 ገለ ንኸውን እቲ ሕብረት ተጀሚሩ ማለት እዩ ኣብ እስራኤል ፍቓድ ኣምላኽ ሕብረት ገዛን ገዛን ነይሩ ኣብቲ ግዜ እቲ ዘገልግሉ ዝነበሩ ኣሕዋት ከም ሽምግልና ኮይኖም ዝኣልይዎ ዝነበሩ ሕጂ ኣብ ዝተፈላለዩ ዓዲ ዘለዉ ገለ ካብኣቶም ብፍላይ ከዓ ነቲ መርሒነት ሒዞም ብፅቡቅ ዘካይድዎ ዝነበሩን ክሳዕ እግሪ ዝተክል ከምቲ ኣምላኽ ፀጋ ዝሃቦም ከዓ ዘካይድዎ ዝነበሩ ኣሕዋት ንምጥቃስ ገለ ካብኦም ንምጥቃስ ሕጂ ሎሚ ኣብ ካናዳ ዘለዉ ኣሕዋት ኣቶ ፀጋይ ሚካኤል ዮናታን ኣገልጋሊ ዮናታን ዕቕቡ ፓስተር ገብረትንሳይ ዕቕቡ ፓስተር ቴድሮስ ሃብተ ማርያም እዚኣቶም ገለ ኣብቲ መሪሕነት ዓብ ተራ ዝተፃወቱ ሕጂ ኣብ ካናዳ ዘለዉ ገለ ካልኦት ኣሕዋት እውን ዓብዪ ተራ ዝተፃወቱ ሕጂ ኣብ ዝተፈላለየ ዓዲ ኣብ ካናዳ ኣብ ካልእ ዓዲ ዘለዉ ገለ ካብኦም እውን ኣብ እስራኤል ከዓ ኣለዉ ማለት እዩ ስለዚ ገዛን ገዛን ድሕሪኡ እቲ መቸም እንዳመርሓካ እዩ ዝኸይድ እቶም ኣብቲ ግዜ እቲ ነቲ ዕዮ ዝመርሑ ነበሩ ነቲ ኣገልግሎት ዝመርሑ ነበሩ ካብቲ ገዛ ናብ ገዛ ናብ ስፍሕ ዝበለ ገዛ ተኻርዮም ከምዚ ሒዝዎ ዘለዎ ሕጂ ክሕዝን ሰረት ክድብ ከንፅፍን ጀሚሩ ማለት እዩ ሕጂ እቲ ማሕበር ወይ ከዓ እቲ ኣካል ክርስቶስ መቸም እቲ ቁፅሪ ደረት ክገብረሉ ኣይደሊን ከም
ኣገልጋሊ ኣምላኽ መቼም ደሓን ዝኾነ ቁፅሪ ኣሎ፣ ግን ዝበዝሐ ቁፅርን ቃል ኣምላኽ መቼም እግዚኣብሔርን ኣብርሃም ዝሃቦ ተስፋ ብክርስቶስ የሱስ ንዓና እውን እዩ። ዘረኻኹም ሕፃ ባሕሪ ከም ኳኽ ብሰማይ ስለ ዝብል፣ ስለዚ ክንደይ ብዙሖም ተሪካ ንሕፃ ባሕሪ ኳኽ ብሰማይ ይብሉ። ኣብታ ቴልኣቪቭ ጥራይ ዘደላትኩም ወይስ ኣብ ካልእ ምን ብራንችታት ኣለውኩም? ኣብ የሩሳሌም ኣለው ኣሕዋት፣ ከምኡውን ኣብ ናታንያ እውን ኣለው ኣሕዋት፣ ከምኡውን ኣብቲ ካምፕ ሕጂ ርፆይ ዝበሃል ዘሎ ኮሎት እዚኣ ትመስል ኣብ ሃገረ እስራኤል ዘላ ወንጌል ንኩሉ ዓለም ቤተክርስ እያ። ከምታ ዝበልካኒ ካብ 2006 ጀሚሩ እዩ ምትእኻብ ዝጀመረ። በቲ ብዙሕ ግዜ ዘስተበእሎ ፓስተር፣ እቶም ኣብኡ ዘለዉ ስኢ ንወንጌል ፀዓት ዘለዎም ዓይነት ሰባት እዮም ተፍርይዎም ዘለኹም እሞ እታ ቸርች ሲ ብከምኡ ትፍለጥ ይመስለኒ በቲ ዝሪኦ ኣብቲ ሶሻል ሚድያ። ንከምኡ ትፅዕትሉ ፍሉይ ነገር ኣለኩም ድዩ? መደብ ኣለኩም ድዩ? ንወንጌል ሰበኽቲ ወይ ድማ መስከርቲ ጌርኩም ከም ዝወፁ ኣብቲ ክትምህርዎም ከለኹም ሲ ከምኡ ዝመስል መደባት ኣለኩም ድዩ ፍሉይ ወይስ ከመይ እዩ? ያ ፅበት ኣያ ምናልባት ከምዚ ዝተፈለና ሰባት ኣይኮንናን ጀካቲ ኣብ ነፍሲ ወከፍና ዘሎ ፀጋ ኣምላኽ ይመስለኒ ኣብ መንጎና ንኳዓት ፀሎት ዝፅልዩ ሰባት ኣለው ገና ዘይተገልፆ ግለፁ ዘለዎም። ግን ምክንያቱ እቲ ሰብ ሓደ ክዛረበዊ ሰሚዕዮስ ሙሴ ኣብቲ ከረን ሆሬብ ኮይኑ እቶም ብየማኑን ፀጋሙን ኢዱ ከልዕሉ ከለዉ ደቂ እስራኤል እያሱ ዝመርሖ ኣብቲ ሜዳ ውግእ ይዕወቱ ነይሮም። ስለዚ እቲ ውግእ እዚ ኣብ ላዕሊ እዩ ዘሎ ካል ኣምላኽ ካ ከምኡ ዝብለና ኣብ ሰማያት ምስ ሕልክነት ስልጣናት መናፍስ እከይ ናይ ፀልማት ሓይልታት ኣብ ላዕሊ ኣብ ሰማያት ዳ እምበር ኣብዚ ምድሪ እዚ ከም ዘይኮነ ነገር። ስለዚ እቶም ዝፅልዩ ሰባት ነዚ ነገራት እዚ ነገር ዘለዎ ንሕና ንሶም ዝተተሓዘ ኮይኑ ይስምዓኒ። ስለዚ ነቶም ኣብቲ ወንጌል ዝደፍኡ ሰባት በቃ ነቲ ሰብ ንምን ክዛረብ ኣይክእልን፣ ግን እግዚኣብሔር ንልቡ ነቲ ሰብ ከነክሕ እንከሎ ትርኢ። ሕጂ በዓል ሳይሞን ሓውና ፀጋይ ሳይሞን ማሕረን ኣብ ሓለፈ ግዜ ዝኮነ ነገር ዘጋጠሞ ካልኦቱ ናብኡ ምስኡ ዘሎ ብዙሓት ኣብ ፌስቡክ ካልኦት ውን ኣለው ሓደሓደ ኣሕዋት እቲ ገለ ኣብነት ሽም ዝጠቅስ ዘለኹ እምበር ብዙሓት ኣለው ማለት እዩ። ስለዚ እዞም ኣሕዋት እዚኣቶም ኣብቲ ነገር ዝያዳ ደፊኦም ክኸዱ ከለዉ ብፍላይ ኣብ ፌስቡክ ዝመርሓውና ሓይላ ተረዳ ይገርመኒ ክምስክረለይ ከሎ ብዛዕባ ዓዲ ዓረብ ንጎይታ ዝቕበላ እቲ ትምህርትታት ኣብኡ ከም ዝቕፅለሎም ካብ ሚትን ገለን ሰባት ሓደሽቲ ነብሳት ኣብኡ ትምህርቲ ድሕነት ከም ዝመርቦም ንሱ ካብኡ ሓሊፉስ ንካልኦት እውን ሓደራ እንዳሃበ ኦንላይን ምሩ ሰባት ኣለው ክልተ ሰለስተ ምስኡ ዝድግፉ ማለት እዩ። ስለዚ እንታይ እዩ እቲ ምስጢር እንተይልካኒ ናይ ፀሎት ሰባት ኣለው ኣብ ማእከል ዝፅሊ ብኡ መሰረት ከዓ እቲ ነገር እንዳተኣከበ ከይድ ንከሎ ከዓ ትምህርቲ ኣይንእምና ማለት ኣይኮነን ሓፈሻዊት መጀመርያ ግዜ ተዋግሮም ትምህርቲ ነይሩ ገይሮም ክምስክሩ እንታይ ክሕዝቦም ዘለዎ ማለት እዩ። ስለዚ እዚ ይመስል ምናልባት እውን እቲ ጀማሪኡ እንድሕር ርአዮ ገለ ምናልባት ገለ ዝጎደለን ነገር ክህሉ ይኽእል። ኣብቲ መጀመርያ ኣብዚ ሕጂ ምሳና ዘየለ ሓውና ሃለቃ ተኽለ ሓጎስ ሕጂ ኣብ ዓድ ጥልያን ኣሎ
እዚ ናይ ምስክርነት ነገር ክጅምር እንከሎ ይዝክረኒ ክንምስክር ኮልና ገለ ክብል ሽዑብቲ ግዜ ከሚ 6-7 ዓመት ስለዚ ኣብቲ ግዜ ክንምስክር ኢሉ ንበይኒ ይወፅ ነይሩ ንምስክርነት ይኸይድ ይምለስ ከምኡ ኢሉ ድሕሪ ፕሮግራም ቅድሚ እቲ ዘለዎ ዕረፍቲ ይምስክር ነይሩ ማለት እዩ ስለዚ ሕጂ ክዝክሮ እንከለኹ ካብ ንፁሕ ሕልና ዝኾነ መሰረ ካብ ንፁሕ ሕልና ዝኾነ መንፀፍ ድሓሩን ቀፃል ኣለዎ ስለዚ እዚ ክሪኦ እንከለኹ ብፍላይ ኣምላ ባርኮት ዘለዎ ቦታ ብንፁሕ ሕልና እዩ ዝጎይ ነይሩ ዘገልግል ነይሩ ስለዚ ነዚኣቶም እውን ሓደ ግዜ ሳይሞን እውን ይምስክረለይ ነይሩ ማለት እዩ ኣብቲ ግዜ እቲ ተክለሲ ይጉስጉሰኒ ነይሩ ንዓባ ንምስክር እሞ ሽዑካ ይረዳእኒኒ ነይሩ ይብለኒ ማለት እዩ ስለዚ ብከምዚ መሰረት ሕጂ እቲ ከምዚ ሃዋርያ ጳውሎስ ዝበሎ ሲ ነቲ ካብ ንፁሕ ሕልና ዘገልግሎ ኣምላኸ ከም ዝብል እቲ ዕላማ ሲ ነቲ ብንፅህና ንኣምላኽ ምግልጋል ዝብል በዚ ነገር ዝይኮኑ ከም ዝነበሩ ስለዚ እዚ መሰረት እዚ ከዓ ነቲ ቀፂሉ ዝቅፅል ሰብዚ ዓበ ምንፃፍ እዩ ከምዚ ንፅህና ዘለዎ ኣካይዳ ስለዚ ብጣዕሚ ነቶም ብፍላይ ከዓ ንበዓልቲ ክለ ነቶም ኣቀድማ ቤት ተወስኮ ማሕወት ኣምላኽ ባርኩም ክብል ጎይታ ባርካ ፓስተር ምክንያቱም እዚኣ ሲ ኣብ ኩሉ ተሪእካ ክንመሃረላውን ካብታ ኣብ እስራኤል ደላ ቤተክርስትያን ኩሉ ኣብ ካልእ ቦታ እውን ዘለዋ ኣብያተ ክርስትያናት ክመሃራሉ ዝግባእ ነጥብ እንተሎ ናይ ምስክርነት ነገር ሲ ይጠፋ ኣሎ እቲ ቤተክርስትያን ሲ ኣብ ውሽጢ ኣርባዕተ ኣንጎሎ ተደሪታ ንሶም ግን ንደገ ናይ ሙሳድ ዋላ ኣብ ካልእ ቦታ እውን ቀፂሎሞ ካባኹም ዝወፁ እውን ዝቕፅሉ ሰባት ብዙሓት ኣለው እሞ እዚ ነገር እዚ ንካልኦትን ኣብነት ክኸውን ኣባስ ሚስጢራ እንታያ ብዝብል እታ ሕቶ ኣምፅኤልካ ከምኡውን ፓስተር ከም ቸርች ድማ እቲ ዓዲ ንምንባር ነዊሕ ዘፍ ኢልካ ክትነብረላ ትጥዕም ብዘይ ምኳና ሲ ቤተክርስትያን እውን ናታ ዝኮነ ተግዳሮታት ወይ ድማ ቻለንጅስ ክህልዋ ይኽእል እዩ ምክንያቱም ሰብ ዝሓልፈላ ቤተክርስትያን ሲ ንኣገልግሎት ኮነ ንገለ ኮነ ሲ ቻለንጅታት ይህልዋ እዩ እሞ ኣብታ ቤተክርስትያን ሲ እንታይ እንታይ ቻለንጅ ኣለና ኢልካ ምገለፅካ እዮም ኣምላዋርካ ታወት ምናልባት ዝረሳዕኩዋ ነጥቢ ኣብ ካልእ እውን ኣለው ምስ በልካ ዘኮርኳ ሕጂ ንኣብነት ሓውና ቴድሮስ ሰሎሞን ምሳና እዩ ነሩ እዚ መዘምራን ከገልግል ነሩ ሕጂ ብፅቡቅ ብፍላይ ኣብቲ ወንጌል ከገልግል እንከሎ ብጣዕሚ ደስ ዝብለኒ ኒቴድ እውን ኣምላኽ ባርካ ንዘለካ ፀዓት ጉያ ቀፅል ክብሎ ደሊ በዛ ኣጋጣሚ ንሱ እውን ኣብ ደገ ኮይኑ ከም ምስ በልካ ዝዘከርክዎ እዩ ኣብ ምዝካር እዩ ዝመፀ ያው ፍሉይ ነገር ንሱ እዩ እቲ ሓንቲ ወይ ዝበልኮ ከም ቤተ ክርስትያን ኣብዛ ዓዲ ክንነብር ዘሎ ቻለንጅ እንታይ እንተይልካ ቀዳማይ ነገር እዛ ዓዲ ናይ ይሁድ ዓዲ ከምቲ ኤሮጳ ወይ ካልእ ዓዲ እዚ እቲ ናይ ክርስትና ነገር ንክትገብር ወይ ከዓ ከምዚ ኤቫንጀሊዝም ንክትወፅእ ወይ ገለ ንክትወፅእ ሲ ታሽሙ ዝኮነ ይኮነ ክፉድ ዝኮነ ይኮነ ዓይዶም ብኡ ግን እንደገና ከምዚ ቤተክርስትያን ንክትገብር ዋላ በቲ ምምሕዳር ገለ ፍቀደል ከምዚ ትልካ ይኹን ዳ እምበር ነገር ከምቲ ኣብ ደገ ዘሎ ነፃ ኹምካ ኣብ ዝደለካዮ ቦታ ክትርክብ ዝደለካዮ ነገር ክትገብር እዚ ክብድ ዝብል እቲ ምስቲ ናይ ኣይሁድ ምዃኑ ማለት ናይ ኣይሁድ ዓዲ ነዚ ምንቅስቃስ ከዓ ቁሩብ የሰክፈካ ማለት ግን ኣምላኽ ባርኮም ኣይሂዳውያን በቲ ሓደ ከዓ እናፅነት ሂቡ ከምዚ ኢልና ክንነብር ንኣምላኽ ክነገልግል ዘሎ ኣብቲ ናይ ኣምላኽ ዕዮ ክንሳተፍ እዚ ቀሊል ባይታ ኣይኮነን እግዚኣብሔር ንዖም ንሃገሮም ይባርኽ ምክንያቱ ቀሊል ኣብዚ 11 ዓመት ኣብ ሃገረ እስራኤል ሲ ተመርዒና ወሊድና ንኣምላኽ ከዓ ነገልግል ኣለና ቀሊል ኣይኮነን እዚ ሕጂ ዝኸውን ዘሎ ጥራሕ ነገር ክንርኢ ዘይኮነ እዚ ኣምላኽ ዝገበረልና ብኦም እውን ቀሊል ነገር ኣይኮነን ግን ብድሆታት ከም ዝብለካ ዘሎ ቀዳማይት ሃገር ናይ ኣብ ዓዲ ነፃ ኹንካ ኦፊሻሊ ክትገብሮ ትኽእል ነገር ሲ ብዙሕ ዋላ ነፃ እንተበሉካ ብዙሕ ታሽሙ ግን የቅምጡልካ ማለት ሲስተማት ከምዚ
ንኣብነት ኣብ ተወረቐትካ ሕጋዊ ዝኾነ ነገር ኣይብኻን እዮም ዝኾነ ነገር ኣክቲቪቲ ንክትገብር ሲ ኣይፍቅደልካን እዩ እዚ ነቲ ወዲ ዓዲ ጥራሕ ዝፍቀዮ ስለዚ እቲ ወዲ ዓዲ ከዓ ናብዚ ነገር ኣግዩ እዚ ነገር ንክገብር ኣሎ ስክፍታታት ኣለዎ ዚ ሓሊፎም ዝወፁ ኣምላኽ ፀጋ ዝብዝሓሎ እንተዘይኮይኑ ስለዚ በቲ ዝቡካ ዶኮመንት ድልየትካ ክትገብር ወይ ከዓ ወፂኢካ ዝኾነ ነገር ክትገብር ክእለሉ ዓመንሲ ኣዝዩ ውሕድ እዩ ማለት እዩ ካብ ዝሓለፈቲ ካልእ ቻለንጅ ኣሎ ኢለ ክብር ኣይክእልኒ ኩሉ ሰብ ስደተኛታት ኢና ደሰዮም ከምቲ ኣብ ኩሉ ዓዲ ስደተኛ ኮይኑ ዝነብር ዘሎ ደሰዮም ብድሆ ክህልወና ይኽእል እዩ ካብቲ ናይ ዶኮመንት ወይ ሕጋዊ ዝኮነ ወረቀት ዘይመሓዝ ኣንፃር ማለት ብከምዚ ከዓ እንተገለፅናዮ ንኣብነት መመሓላለፊ ዝኮና ሃገራት ኣለዋ ከም በዓል ሱዳን ኬንያ እቲ ሰብ እቲ ናይ መወዳእታ ዓሪፉ ዝነብረለን ሃገራት ዘይኮና ንኣገልገልቲ ምችዋእት ኣይኮናን ንኣብነት ንሓደ ሰብ ትዕልሞ ተሰልጥኖ ብገለ ከዓ ብኣገልግሎት ክድግፈካ ዝበልካዮ ናብራ ስለዝኮነ ክትሕዘሉን ኣይትኽእልና ናብ ካልእ ቦታ ይሳገር ከም ብሓድሽ ሓድሽ ህዝቢ ይመፅእ ንኡ ድማ ተሰልጥን ኩሉ ሻዓስ ዘረኣይ ጥራይ ኢካ ዝዘርእ ሰብ እዩ ዝምሰል ኣብዘን ዝሓልፋ ሃገራት ዝነብር ኣገልጋሊ እሞ ዳሓሪ ምስከዱ ከዓ ርክብካ የብሎምን ምስ ዝሓለፍሉ ቦታ እሞ ከምኡ ዓይነት ኣገልጋልስ ብዙሕ ግዜ ፍራስትሬትድ ክኾኑ ክከብዶምን ሳምታይምስ ትርኢኢካ እሞ ናትኩም ብመንፅር እዚ ከመይ እዩ ሰባት ረጊኦም ኮፍ ዘይብሉ ዓዲ ብምኳና ማለት እየ ሕጂ ከምዚ ሱዳን ወይ ከዓ ካልእ ዓዲ ክነመነፃፅሮ ይንክእልና እቲ ናይ ምውፃእ ነገር ኣብዚ ዓዲ ኣዝዩ ውዕድ እዩ ማለት እዩ ሰብ ካብዚ ዘለዎ ዕድል እቲ መንግስቲ ክክደሉ ዝኽእል ንኣፍሪካ ወይ ከዓ ዝኮነ ፕሮሰስ ተልይዎ ናብ ኤሮፓ ድዩ ወይ ከዓ ኣሜሪካ ካናዳ ከምዚ ፋሚሊከይ ዝኮነ ካልእ ማለት እዩ ስለዚ እዚ ነገራት እዚ ከዓ ኣብ ንውሕ ዝበለ ግዜ እዩ ዝፀንሕ ስለዚ ነዘን ዝዓለፈ 19 ዓመት ዝኮነ ምንቅስቃስ ኣይነበረ ካብ ሓሊፍካ ማለት እዩ ስለዚ ሳዕ ክንዲዚ ከምኡ ነይሩ ኢልና ክንዛረባ ይንክእልና ሕጂ እዩ እዚ ዘውፅዮሞ ዝበሃል ዘሎ ክኸውን እንዲ ኣይከውንን ኣይፍለጥን ግን ሕጂ እቲ ምንቅስቃስ ናይ ሰብ ምናልባት ኣፌክት ክገብር ክእል ኣይክእልን ግን ከምቲ ዝበልኩ ከዓ እቲ ህዝቢ ኣምላኽ ከዓ በቲ ዘሎ ጥራሕ እቲ ቤተክርስትያን ሲ ትዕያ ሲ ነቲ ዘሎ ኣይኮነን ጠመዳኣ ካልእ ስለዚ እምነት ካኣለና ማለት እዩ ካልኦት ሰባት ዘይድሓኑ ታትግብራ ወርያ ዘላ ፅሕፍቲ ኣምላኽካ እዩ ዝብል ዝድሕኑ ነብሳት ኣብ ፀጥ ፅባሕ እታ ማሕበር ውስኽ ነበረ ስለዚ ምናልባት ክኮኑ ከለዉ ብዙሓት ሰባት ክነፋኑ ከሎና ብሓባር እንብሎ ቃል ኣለና ብሓደ ሰብ በዝሐና ዩ ስለዚ እግዚኣብሔር ከዓ እዚ ክውን ዝኮነ ነገር የርእየና ማለት እዩ ሰብሲ ሓንቲ ስድራ እንተኸይዳ ሲምፕል ዝኮነ ነገር ማለት እዩ ስለዚ እቲ ብዙሓት ሰባት ኣብ ዝሓለፈ ዓመት ዋላ እንትኮሉ እዚ 2-3 ዓመት ሕጂ ሰብ ክወፅእ ጀሚሩ ዋላ እንትኮሉ ግን ብኡ መጠን ከዓ እቲ ወንጌል ሰፍዕ ስለዘሎ እቲ ልቢ ናይቲ ሰብ ይክፈ ስለዘሎ ባዕሉ ንኣምላኽ በቃ ከምዚ ክስቶ ጎስጉስኒ ገለ ይብልኒ በቃ ባዕለይ በቃ መንገዲ ኣምላኽ ገለ ይመለፅ ይክብሉ ንከሉ ትንክፈካ ኣለበካ ሕጂ ናብቲ ምስክርነትን ገለን እንድያ ዘለና ብስ ምስክርነት ድዩ ገለ ዝሓለፈ ዘጋጠመ ኩነታት ከዓ ነይሩ ናይ ምትህራም ዝመስል ንስኻትኩምን ብድሕሪኡ ኣቲኹም ከየድነቅኮ ክሓልፍ ዘይደሊ እቲ ናይ ኦርቶዶክስ ካህን እውን ኣብኡ ተሳቲፎም ብእድመ ኳንኡስ እንተመሰለ ብጣዕሚ ዓበይቲ ስራሕ ኢኹም ኣብኡ ሰሪሕኩም ከየድነቅክዎ ከማን ክሓልፍ ኣይደለይን ከምዚ ዓይነት ገፅ ንገፅ ጌርኩም ዝገበርኩም ዎ እስከብ ብከመይ ከምበለ ጀመረ ንስኻትኩም ከም ኣገልገልቲ ኣምላኽ ድማ ንኩሉ ኣብነት ዝኸውን ናይ ምትዕራቅ መደብ ኢኹም ጌርኩም እሞ ብዛዕባ እስከ ከመይ ኣስፈ ኣብርሓና ካብቲ መጀመር ጀሚሩ ምናልባት እታ ነገር ዘዋዓውዐታ ኣብ ፌስቡክ ምስ ወፀት እንድዩ ዝኮነ ሓደ ሰብ ምስ ዘርግሓ እቲ ኩነት ዘጋጠመን ኣብ ቪድዮ ዝወፀትሉ ግዜን ናይ 2 ሰሙን ፍልል ኣለዎ ኣለዎ እቲ ኩነታት ዘጋጠመሉን ቪድዮ ዝተዘሉ ግዜ ማለት እዩ
ኣብታ ፅባሕታ ነገር ዘጋጠመት ግዜ ምስ ሳይሞን ተራኪብና ከምዝንበርል እቲ ማለት እዚ ቁሩብ ክብድ ዝበለት ኩነታት ነራ ኢልኒ ሓፈሻዊ ኣይገለፀለይን ማለት ከምዚ ኮይና ኮይና ገለ ይበለኒ ግን እሞ ኣምላኽ ረድኡኩም ሞ ፅቡቅትኩም ገለ ተባሂልና ብኡ ሓሊፍና ማለት እዩ። ድሕሪኡ ድሕሪ ክልተ ሰሙን ዝመፅእ ነገር ንሕና እውን ከም ኩሉ ሰብ ኢና ሓደሽቲ ኮይና ርኢናየ ማለት እዩ። ንሳቶም ቶም ኣይፈለጥኩምን ማለት እዩ። ንስኹም ሓፈሻዊ ኣጋጢማ ጥራዮም በን ኣይፈለጥኩምን ኣይፈለጥና እንታይ ኮይኑሎ ሲ ኣይፈለጥናን ሕዚ ሕጂ እዛ ዝተዘርግሐት ገለ ካብቲ ብዙሕ ፍፃሜታት ኣምላኽ መወዳእታ ክገብረሉ ስለዝደለየ ተዘርጊሓ እምበር ቅድሚኡ ንገሌ ማሕዋትና ሓደ ምስኦም ዝምስክር ተኻልኣይ እዩ ኣሮን ሽሙ ቅድሚ ሕጂ ተሰኪሞም ኣጓሓፍ እትዮምዎ ነይሮም ተሰኪሞም ግን ካልኦት በዓል ኩሎም በብሓደ ሽም ክጠቅስ ነት ሓደ ጠቂሰ ከየትርፎ ዳኣ እምበር ብዙሓት ገሊኦም ሃርሞም ገሊኦም ቢራ ይደፍእሎም ገሊኦም ዝተፈላለየ ቴሌፎኖም ሰብርሎም ብዙሕ ዝተፈላለየ ኩነታት ይጋጥም እዮም። ግን መቸም እግዚኣብሄር ከዓ ንዓመት መወዳእታ ይገብረሉ ንዕልወት መወዳእታ ይገብረሉ ንዝተፈላለየ ሕጂ ብኸመይ መወዳእታ ይገብረሉ ዊደኖ ኣይንፈልጥኒ ኢና። ግን ነዚ ነገር እዚ ክንርኢ ከለና ማለት እዩ ሕጂ ከም ኩሉ ሰብ ስሚዒታት ይሕድረልካ እዩ ክትርኢ ከለካ ነዚ ምንታይ ኩም ሕጊ ደይኮነን ከምዚ ደይኮነን ዝተፈላለየ ግብረ መንሲ ኩላትና ብብውሽጢ ልብና ሲ ማለት ዓይነ ውፃይ ኣብና እምበር ተዛሪብና ማለት እዩ። እዚ ነገር ምስ ኣጋጠመ ወይ ቶም ኣሕዋትና ኣምላኽ ባርኮም ሳይሞንን ኣሮንን እዮም ዝበሃሉ ነቲ ነገር ዘጋጠሞም ስካልእ ሳልሳይ ሓዊ ካብ ምስኦም ነይሩ ግን ምስ ሰባት ክዛረብ ኢሉ ተፍፃመ ናይ ክልተ ደቂ ዘይትኸውን እኒአ ካብኦም ርሒቁ ንሰብ ከዛርብ ኢሉ ኣብዛ ናይ ክልተ ሰለስተ ደቂ ምስ ተበለስ ዝኾነ ግርግር ፀኒዑ ሃዲኡ ገለ በቃ እሳቶም ከምዝኽእሉኒ ገለ ክብሉ ከለዉ ረኪብዎም ማለት እዩ። ሕጂ እዚ ኮይኑ እዚ ፍፃሜ ምስ ኮነ ድሕሪ ክልተ ሰሙን ምስ ተዘርግሐ ኣባና ዝመፀ ስምዒታት ኣብ ዝተፈላለየ ማለት እዩ እሞ እንታ ክንገብር ዝሎ ክንገብር ዝሎ ክንገብር ዝሎ ክንገብር ዝሎ ክንገብር ሕጂ እዞም ኣሕዋትና ከዓ ነዚ ነገር እዚ ንክገብሩ ፈቃደኛታት ኣይነበሩ ማለት እዩ። ያው በቃ ይሕለፎ ኢሎም ካብ መጀመርያ ስ ነቶም ኣሕዋት ምሕረት ገይሮምሎም እዮም ናብዚ ሕጂ ደስ ኣይንደልዩን ኢና ብዝብል እሞ ብድሕሪኡ ምዞም ብሓንሳብ ነገልግል ዘለና ኣሕዋት በዓል ኣገልጋሊ ምሕረት ኣብ ሕጂ ናይ ቤተክርስትያን ምሕዳር ዘለዉ መምህርቲ ዓመት ሽማግለ ዘሎ ሓጎስ እውን ሽምግልና ዘሎ ክንዛርብ እንከለና ዝኾነ ነገር ሲ ክንገብር ክንክእል ኣለና ዝብል ሓሳብ መፅዩ ማለት እዩ ኣማገርና እዚ መፅዩ። ስለዚ እሞ ነዞም ሰባት ረኪብና እቲ ዘለና ሓሳብ ክንነግሮም ክንክእል ኣለና። ልዕሊ ኩሉ ብዙሓት እዮም ኣብቲ ግዜ እቲ ኣምላኽ ባርኮም ድሃይና ዝገበሩ ዝሓተቱ ተሰሚዕዎም ማለት እዩ ከምዚ ክኾን ኣይነበሮ ዳሓኒኩም ዝበሉ ዝሓተቱና ኣምላኽ ባርኩም። ስለዚ ኩሉ ሰብ ይሓተና ስለዝነበረ ነዚ ከዓ መልሲ ክንህብ ኣለና ቤተክርስትያን ሲ ኢልናዮም ነቶም ኣሕዋት ዋላ ስኻኽቡም እዝንትና ይትበሉ ግን ከም ማሕበር ኣምላኽ ሲ መልሲ ክንህበሉ ዝግባአና ጉዳይ እዩ። ዋላ ናብቲ ናይ ንበል ግን ዝኾነ ነገር ሲ ክንገብር ኣለና። ኣምላኽ ከዓ ይሕፈረና እቶም ሰባት ኣብቲ መጀመርያ ኮሩ ተሰኪፎም ከምዚ ካልእ ፅጉምትታት ዝውስ ማለት ሲ ትስክፍታታት ነይርዎም ብድሕሪ ግን ከምኡ ከምዘይኮነ ምስ በርሃሎም በቶም ኣብ መንጎ ዝነበሩ መንጎኛታት ክመፁ ፈቃደኛታት ኮይኑ ምስ መፁ ከዓ ሕፅር ብዝበለ ሓሳብ ክነብርኦ ክኢልና ማለት እዩ። ስለዚ እቶም ነቲ ነገር ዝነበሩ ኣብ የማን ፀጋም ነይሮም ኣብ ተቐሚጦም በቲ ሓደ ወገን ተሽኦም ኣይተሓዙልና የቅረበሉና ኢሎም እቶም ሓረምቲ ነይሮም እዮም ኣይነበሩን ዝብል ሰሚዕ ነሮሞ ነሮም እዮም ሓረምቲ ዓቀይ ብዘይብኦም ሞ እንታይ ሞ ወላ ሓደ ዝገበርናዮ ነገር የለን ማለት እዩ። እሳቶም ናብቲ ቦታ መፅኦም ናብቲ ቦታ ምስ መፁ ናይ የቅሬታ ነገር ምክንያቱቶም ሰባት እውን ብጣዕሚ ኣምላኽ ባርኮም እቲ ነገር ክንተሰምዖም ተዛሪቦም ስምዒቶም ኣብቲ ቪድዮ ሕፅር ዝበለ እዩ ፃዳ ቅድሚ ንውዕ ዝበለ ዝርራብ ኢና ጌርና እዚ እቲ ቪድዮ ዝሰደድናዩ ሓፈሻዊ ስእሊ ንነቲ ሰብ ንክንህብ ንማለት እዩ። ምክንያቱ
ንብዙሕ ሰብ ዘቆጥዐ ክኸውን ይኽእል እዩ ካብቲ ናትና ዓይነት መንገዲ ዝኸይድን ካ ዓይነት መንገዲ ዝኸይድን ሕጂ ብዙሕ ሰብ ሲ ምክንያቱ ዋላ ቤተሰብኣውነት ተሪእኻ ሲ ከምኡ ክትርኢስ ይስማዓካ እዩ ስለዚ እቶም ሰባት ዋላ ሓደ ካብቶም ሕዋት ምስኦም ዝመፁ ሲ ዋላ ኣብ መንጎና ሲ እዚ ነገር እዚ ምስማዕ ኣይንበሮም በቃ ሕጉስ ነገር ሲ ኣይኮነን ኢሎም መንጎም ንሳቶም እውን ብጣዕሚ ከም ተሰምዖምን ናይ ጣዓሳ ምልክት ኣርእዮም ቶም ነቲ ነገር ዝፈፀሙ ንሕና ቁሩብ መስተ ሰቲና ነርና ካብ መስተ እንታይ ከም ዝኮነ እውን ኣይትረዳእናን ኢሎም ኣምላኽ ሲ ኣውፂኢና እንኳዕ ካልእ ፍፃሚ ኣይኮነ ኢሎም እዮም ተዛሪቡማ ስለዚ ጣዕሳ ከም ዝነበሮምን ብፍላይ ከዓ እቶም ኣሕዋትና ምሕረት ከም ዝገበረሎም ምስ ተዛረቡ ብጣዕሚ ልቦም ተተንኪፉ ማለት እዩ ልቦም ሲ ተተንኪፉ ክሳዕ ከምዚ ድዩ ኢሎም ንብዙሓት ውን ትምህርቲ ከምዝኮነ ፕራክቲካል ትምህርቲ ናብ ነዚ ከምዚ ስኢልና ከምዚ ንረኣዩለ ይስምዑለይ ጥራሕ ኣይኮነ ነገር ነገር ግን ፕራክቲካል ሲ እቲ ወንጌል እንታይ ምኳኑ ነቲ ወንጌል ክርስቶስ በዓል ሃዋርያ ጳውሎስን ገዛ ርእሶም እንዳተፀረፉ እንዳተሰጎጉ እንዳተሓመዩ ግን ነቲ ወንጌል ይሰብኮም ዝነብሩ ዘሰየም ኣክቴም እዚኦም እግዚኣብሔር ፀጋ ብዝሒሎ ዝፍፅሙ ዘሎ ንሰጎግቶም ንዝሃረምዎም ንዝፀረፍዎም ክምርቑ ከለዎ ማለት እዩ ስለዚ ብጣዕሚ ዋላ እዞም ኣሕዋትና ብዙሕ ስክፍታ ኣብነት ነገር ገይሮም ንሕና ዓስብና ካብ ኣምላኽ ኢና ንደ ንሕና እቲ ክኮነልና ዝግብኦ ሲ ድሓር ካብ ጎይታ ኢና ፀብፃብና ክንቅበል ንደሊ ድኣ በ ጎይታ ኢልና ኢና ገይርና ስለዚ እዚ እቲ መንገዲ ጠፊእና ኣይኮነን ግን ንጎይታ ኢልና ንገብሮ ስለ ዘለና ኢሎም ሞ ትምህርቲ ከዓ ወዚ እውን ወንጌል ክንሰበክ ስለ ዘለና ካልእ እውን መብርሂ ክህብ ስለዝግብኣና ዝብል እዩ ነይሩ እዚ እቶም ኣብዚ ዘገልግሉ ዘለዉ ኣሕዋት እውን ነዚ ነገር እዚ ነዚ ሓሳብ እዚ ከበግሱ ከለዉ ብምሉእ ልቢ እቲኦም እቶም ሓደ ወገን እውን ብምሉእ ልቢ ተቐቢሎም እቶም ግዳያትን ነቲ ግዳይ ዝፈፀሙ ሰባትን ከ ኣብቲ ቦታ ነይሮም በዚ ነገር እዚ ከዓ ካልእ ቀሺ ካብ ኦርቶዶክስ ክንውስኽ ሓሲብና ነርና ግን እቲ ግዜ ቁሩብ ሓፂርና እሞ ከምዚ ኣብ ሓፂር እዋንሲ ንዓ ኢልና ክንፀውዖ ይከኣልና በርተንፅ መመፅ ብድሕሪ እውን ዝደወሉልና ሽሽቲ ነይሮም እቲ ቀሺ ግን ምስኦም መፅዩ ነዚ ነገር እዚ ከዓ ከም ተሰምዖን እቲ ኦርቶዶክስ ኮነ መፅሓፍ ቅዱስ ከምዝይድግፎም ከምዝኩንኖን እዩ ተዛሪቡ ከምዝሰማዕኩም ቲ መልእኽቲ ስለዚ ንብዙሓት ሰባት ከዓ መልእኽቲ ከም ምኳኑ ግን ፕራክቲካል ወንጌል ጥራሕ ከምዚ ምምስካር ዘይኮነስ ፕራክቲካል ዝኮነ ምስክርነት ነይሩ ማለት እዩ ዋው ክቡራት ተኸታተልቲ መደብና እጅሙን ተኣትዉ ዘለኹም ምስ ፓስተር ስብሓት ጴጥሮስ ኢና ብዛዕባ ናይ እስራኤል ዘሎ ኣብያተ ክርስትያናትን ኣብ ቀረባ እዋናት ዘጋጠመ ኢና ንዘራረብን ንመያየጥን ዘለና ሕጂ ተኣትዉ ዘለኹም ብሙላኣትኩም ሼር ክትገብርዎ ንካልኦት ካኣትውን ክትዕድሙ ኣብዚ ግዜ እዚ ይላብወኩም ካብዚ ፓስተር ስብሓት ቡነት እጁን ደጊመ ከየድነኮ ዘይሓልፍ እቶም ናይ ኦርቶዶክስ ካህን ዝነበሩ ኣብታ እዋነት እያ ነዚ ነገሮ ንምቅልጣፍ ብክልተኹም ወገን ናይ ክርስቶስ ፍቅሪ ዘንፀባርቕ ነገር ብምርኣይና ኣዝና ተማሂርና ተሓጒስና ንህዝቢ ኣምላኽ እውን ኣዝዩ መሃሪ ስለዝኮነ ኢና ነዚ ነገር ኣምፂናዮውን ንስኻውን ይርዳእካ እዩ ፍቅሪ ክርስቶስ ተገልፀሉ ምሕረት ተገልፀሉ ኩላሕና ናይ ክርስቶስ ሰዓብቲ ከምዝኮና ዝገልፅ ስለዝኮነ ኣዝዩ ዘሕጉስን ንምርኣዩ ዘብህግ ከምዝነበረ ክገልፀልካ ፈቱ በዚ ኣጋጣሚ ግን ፓስተር ስብሓት ሓደ ነገር ክርስቶስ ይቅረ ባሃሊ ይኹን ኮኑ ምእንቲ ወንጌል ተባሂሉ ተገይሩሎ እዚ ብሓደ ወገን ከዓ እዚ ነገር እዚ ልሙድ ተሪኦታት ከይከውን ኣብ ዓዲ ሕጊ ዘለዎ ሃገር እንዳተጠቀምካ ዋላ ሕጊ ናይ ምጣሓስ ነገር ከይበዝሕ ሲ ንብድሕሪ ጅስ ተገብረ ነገር ኣሎ ድዩ ወይስ ክሎዝ ኮይና ድያ ተዓቢሳ ድያ እዛ ጉዳይ እዚኣ ወይስ ብከመያ ተዛዚማ መወዳእታ ያው መቸም እቲ ካብቲ ነገር እ ብዙሕ ሰብ ከምዝተምሃረ ብፍላይ ከዓ ኣብዚ እስራኤል ዝቕመጥ ሰብ ካብቲ ነገር ከምዝተምሃረ ብፍላይ በቲ ፍፃሜ እዚ
ደረጃ ዓመት ዘይኮኑ ኣብ ጎደና ትረኽቦም ዝፈልጡ ከዓ ከምዚ ብዝተፈላለየ መንገዲ ምስኦም ትራኸብ ሰባት እቲ ነገር ፍፃሚ ከም ዝሕዘኖም እዩ ዝነግሩካ ንሕና ኩሉ ግዜ ንሰምዖም ዲና ብዚ ክምስክሩ ይብሉና ግን ይዛረቡ ኣለው ይምስክሩ ኣለው እቲ ደልዮም ዝሰምዖም ይሰምዕ ዘይደልዮም ከዓ ኣይሰምዕን ስለዚ እዞም ሰባት እዚኣቶም ካልኦት እውን እዞም ክልተ ኣሕዋትና ኣብቲ ነገር እቲ ነገር ስለተፈፀመ እምበር ብዙሓት ምስኦም ኣለው ክሳብ 10-20 ዝኮኑ ሰባት ክወፁ እንከለዉ ምስክርነት ገሊኦም ዝፅሉ ኢሎም ኣለው ገሊኦም ዝወፁ ኣለው ከምዚ ገይሮም እዮም ዝወፁ ስለዚ እቶም ሰባት ፋሚልያር እዮም ኣብቲ ቦታ በቃ ከምዚ ገሊኦም ተለማሚዶም ወይ ከምዚ ኣዋጅ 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 ገሊኦም ዝብሉ ከምዚ ማለት ዚ እቲ ወንጌል ክዛረቡ እከሎ ፕራክቲካል ክትሪኦም ከለካ እቲ ቃዚ ይገርመካ እዩ እቲ ወንጌል እናሰብክና ከም ፅሉላት ይብል ከም ፅሉላት ዘሰይም ከምኡ እዮም ዝርእዎም ነቲ ቃል ክዛረቡ እከለዉ ኣዋጅ ኣዋጅ ቶም ዓረብ እውን ዝዛረቡ ዝዳናዋይና ኣለው ኣዋጅ ኣዋጅ ጥራሓ ፅኒዑማ ማለት እዩ ኣዋጅ ኣዋጅ ይብልዎም ምስኦም ሕጂ እንተርኢ ከዓ እዚ ሕጂ ከም ፅሉላት ግና ክብል እንከሎ ቲ ቃል ክንርኢ እንከለካ ፕራክቲካል ክትርኢ እንከለካ ስለዚ ነቲ ሰብ ከምዚ ተሓዚ ኢልካ ክትሕዞ መስለኒን ግን ዝበዝሐ ሰብ ትምህርቲ ረኪቡ ኢለ ይሓስብ ብካልእ መንገዲ እንተሪኢና ከዓ ተዓዲ ከዓ ዓዲ ሕጊ እዩ ከምዚ ኣይኮነን ሰብ ጎኒ ስካ ገለሲ ድሞ እንተሃሪምካየስ እሳይ ትሕተተካ ስትሕጊ ሓተካ ካሓስኣ ክፈል ትበሃል ማለት እዩ ሕጂ ነገራት ዘለዎ ዓዲ ክንሪኦም ከለና ከምቲ ዝመፀናሉን እቲ እንፈልጦን ድሕረ ባይታ ዝኮነ ዓዲ ኮነ እዚ ካልእ ድሕረ ባይታ ዘለዎ ዓዲ ግን ብኡ ዋላ እተዘይኮነ እቲ ሰብ ካብ ዝፍፃመይ ዝስ ብዙሕ ከም ዝተምሃረ ይመስለኒ ነዞም ኣሕዋት መጎስን ዕድልን ኮይኑሎም ኣሎ እዚኣ ፓስተር ስብሓት ኣብዚኣ ሓንቲ ምናልባት ብናቶም ወገን ከዓ ባይዘወይ ገሊኹም ብጌጋ ከይትርድእዎ ስም ክርስቶስ ንፅውዕ ኣብ ውሽጢ ክርስትና ተፀዋዓና ማለተይ እታ ነገር ክትዕረ ክደሊ ከለኹ ብክልቲ ወገን ክብሎ ከለኹስ ተራሓሒቁ ዝመስል ኣብ ዝኮነ ቦታታት ብባእሲ ዝግለፅ ዝነበረስ ንመጀመርያ ግዜ ናብ ምቅርራብ ዝመስል ነገር ብሓደ ማዓዲ ምርኣይና ኣብዚ ቦታ ኢና ርኢና ስለዚ ነዚ እየ ዝምልከት ዘለኹ እቲ ከም ሓደ ብካልእ ወገን ብኦም ከዓ ኣብቲ ሶሻል ሚድያታት ዝሰማዕኽዎ ዝረኣኽዎ እንታይ እዩ ኩዕሶ እንዳረኣና ሰቲና ከለና ኣብ ገዛ ፕራይቬሲ ከይሓለው ጥሒሶም ይኣትውና ዝበሃል ነገር ኣለዎ ብኣና ወገን እውን ዘለውቶም መስከርቲ ብከምኡ ወንጌል እኳ ብሓይሊ ክትደፍእ እንተተገባኣና ከም ጌጋታት ዝቆፅሮ ኣለው እሞ ፓስተረይ ነዚ ብከመይ ትገልፆ ብኣና ወገን ከዓ ከዕረ ኣለዎ ትብሎ ባላንስ ክንከውን ብኩሉ ፅቡቅ እድዩ ብከመይ ትገልፆ ማለት ኣብቲ መጀመርያ እታ ፍፃመ እውን ኣብ ቤተክርስትያን ኣተም እዮም ከምኡ ስለዝገበርዎም እዮም ሃሪሞሞም ገለ ይባል ከምኡ ግን ኣይኮነን ኣብ ጎደና እዩ ምናልባት ቪድዮ እንዳራና ወይ ኩዕሶ እንዳራና እንዳመስተ ከለና ክብሉ ከለው በቲ ማእከል ጎደና ክሓልፉ ከለው እዞም ሰባት እዚኣቶም የማን ፀካ ንግዳዊ ስራሓት ዝካየደሉ ቦታ እዩ ስለዚ እዚ ኣይኮነን ብዓብዪ ድምፂ ኣዋጅ ኣዋጅ እንዳበሉ እንዳመስከሩ ኣብ የማን ፀጋም ዘሎ ጥራሕ ኣይኮነን ዝሰምዖም ርሕቕ ዝበለ እውን ክሰምዖም ይኽእል እዩ ማለት እዩ ስለዚ ኣብ ውሽጢ ቤተ ቤት እንኣተው ግን እዚኦም ሰባት እዚኣቶም ንነፍሲ ወከፍ ሰብ ኣይረበሹን ዋላ ንብድሕር ሕጂ እውን ኣይገብሩን እዮም ሓበሻዊ ግን ናይ ከም ናይ ኩሉ ሰብ ሓላፍነት እዚ ከዓ ይመስለኒ ናይ ኦርቶዶክስ ናይ ጴንጤ ናይ ካቶሊክ ስራሕ ጥራሕ ኣይኮነን እዚ ኦርቶዶክስ ዋላ ካቶሊክ ዋላ ጴንጤ ኩሉ ሰዕቢ ክርስቶስ ምኳኑ እዩ ዝዛረብ ክርስቶስ ክሳዕ ዝኮነ ከዓ ናይ ክርስቶስ ነገር ክምስክር ሓላፍነት እዩ እዚ ከዓ ናይ ማንም ሃይማኖት ዝውንጀል ኣይኮነን ንማንም ሃይማኖት እውን ነቲ ሓደ ፀግዒ ነቲ ሓደ ዘወግን ኣይኮነን ነገር ግን ክርስቶስ ክስበክ ኣሎ ብግዜኡን ብዘይ ግዜኡ እሞ ኣምላኽ ፀጋ ዘብዝሓለም ሰብ እንሕኮ እሞ ወሸ ለመን መሃበ ኩላትና ከምኡ እንተንኮ መን መሃበ ግን እዞም ሰባት እዚኣቶም እቲ ክርስቶስ ብክርስቶስ ስለዝኣመኑ እዮም ክርስትያናት ተባሂሎም ኣንቶኪያ መጀመርያ ግዜ ከም ነንበቦ ካል ኣምላኽ እዚ ክርስቶስ ኣሚኑ እዞም ኣመንቲ ክርስቶስ ከዓ እቶም ዘይኣመንቲ ካልኦት ኣካላት ክርስትያናት ኢሎም ፀዊዐሞ ምስረኣ እዩ ማለት እዩ
ስለዚ ናይ ክርስትና ዕየት ናይ ክርስትና ስራሕ እዮም ሰርሑ ዘሎ ናይ ክርስትና ስራሕ ከዓ ንክርስቶስ ክርስትያን የተልካ ክርስቶስ ማለት እዩ ክርስቶስ ደጋ ከዓ ንክርስቶስ ከዓ ክትነብር ክትክእል ኣለካ ወይ ከዓ ሰዕበ ክርስቶስ እየ ትብል ኣለካ ተኸታሊ ክርስቶስ እየ ትብል ኣለካ ስለዚ እቲ ዘሎ ድሕረ ባይታ ገዲብና ወይ ከዓ ዘሎ ዝተፈላለየ ሰረተ እምነት ኣቆሚትና እቲ ወንጌል ግን እዝነትን ዝብል ኣይኮነ እዚኦም ዝምስክሩ ዘለዉ እዚ ወንጌል እዚ ከዓ ንማንም ኣነኣኢሱ ንማንም ከዓ ኣልዒሉ ዘርኢ ይኮነ እዚኣቶም ከዓ ክርስቶስ እዮም ዝዛርቡ ዘለዉ ናይ ኦርቶዶክስ ተኸተልቲ ኣይነቕፉን እዮም ዘለዉ እዚኦም ከዓ ክርስቶስ እዮም ዝነብሩ ዋላ ንሞስሊም ኣይነቕፉን እዮም ንካቶሊክ እውን ኣይነቕፉን እዮም ኣብ ክርስቶስ ግን ዝነብሩ ኣሎ ስለዚ ናይ ግድን ኣብ ማእከል ሰብ ሙስሊም ክህሉ እዩ ተደልዩ ክሰምዒ ተደልዩ ክገድፎ እዩ ናይ ግድን ኦርቶዶክስ ክህልዩ ተደልዩ ክሰምዒ ተደልዩ ክገድፎ እዩ ናይ ግድን ካቶሊክ ክህሉ ካልእ እምነት እውን ኣይሁዳዊ እውን ማለት እዩ ግን ተደልዩ ክሰምዒ ተደልዩ ከዓ ክገድፎ ብሓይሊ ኮፍ ኣቢሎም ዞም ሰባት እዚኦም ኣይተዛረቡን ዋላ ኩሉ ግዜ ምስኦም ኣይውፃ ሓደሓደ ግዜ ምስኦም ይሳተፈ ማለት እዩ ግን እዞም ሰባት እዚኣቶም ዝኢሎም ከም ሓለፈ መንገዲ ኮይኖም እዮም ዝዛረቡ ይምስክሩ ማለት እዩ እዚ እዚ ከዓ ትፀጋ ኣምላኽ ዳ እምበር ማንም ሰብ ከምኡ ክገብር የሉ እውን ክገብር ኣይክእል ስለዚ ንማንም ዘወንጅል ከምዘይኮነ በዚ ዘናእስ እውን ኣይኮነ ግን ተቓል ክርስቶስ ግዜ ዘይግዜኡ ክነግሩ እዛ ርድኢት እዚኣ ሒዞም ኣለዉ ዶም ኣሕዋት እዮም ንብዙሓት ከዓ ንብርሃን ምክንያት ኮይኑ ማለት እዩ ፓስተር ስብሓት ስለ ትህበና ቅኑዕን ንዝገልፅ ሓበሬታን መልስታትን ኣዚና እናመስገና ገሊኦም ኣብዚ እውን ንምንታይ እዩ ዘገድዱና ገለ ዝብል ን ዓይነት ክመፅእ ክእል እዩ እዚ በዕለይ እውን ክነግሮም ክእል ኣብ ኩሉ ክርስትና ዘሎ ኣንታ ሓወይ ሓፍተይ ክድሕን ካብ ናይ ዘለዓለም ሓዊ ክትወፅእ ንክርስቶስ ከምቲ ዝበርሃሉ ክበርሃልካ ካብ ፍቅሪ ተለዓለ እምበር ከምግዳድ ሃይማኖት ከምቅያር ገይርኩም ከይትወስድዎ እዚ ብምሕረት ኣምላኽ ኣነ እውን ካብ ርሑቅ ኮይነ ይነግረኩም ኣለኹ ከምዚ ሃይማኖት ከቀይሩና ወይ ገለ ኢልኩም ኣይትውሰድዎ እዚ ሲ ሰብ ዝጠዓሞ ንሓደ ሰብ እናኸደ ናብ ሓዊ ፀድፍ ድህራሎ ብኢዱ ብርእሱ ብየን ከም ትሕዝዎ ኣይትፈልጥን ኢኻ ብከምኡ ገይርኩም ስእሊ ክትሕዝዎ በዚ ኣጋጣሚ ብምሕረት ኣምላኽ ክነግረኩም ክሕብረኩም ፈቱ ፓስተረይ ኣብዚኣ ብድሕሪ ብትገብረኸ ንወንጌል ጎይታ ዝቕበሎ ኣብ ቤተክርስትያን ተራእዩ ዝበሃል ነገር ኣሎ ሞ ንወንጌል ዘምፅኦ ለውጢ ኣሎ ድዩ ኣብቲ ቤተክርስትያን ዘሎ ኣረኣያ ለውጢ መፂ ድዩ ኣብ ብዛዕባ ክርስቶስ እምነትን ዘሎ ለውጢ መፂ ድዩ እስከ ብድሕሪ ዘሎ ነገር እስከ ኣስፊሕካ ንገረና መቸም ከምቲ ቃል ኣምላኽ መክብብ ዝብሎ ንፋስ ዝጥምት ዘርኢ ደበና ዝርኢ ከዓ ኣይዓፅት እቲ ዘራእዩ ብእምነት እዩ ዝዘርእ እዚ ከዓ ምናልባት ንሕና ክንዓዝዶ ኣለና ወይከዓ ንሕና ክንሓፍሶ ኣለና ዝብል ሓሳብ ሒዞም እውን ኣይኮኑ ከምቲ ዘራእዮም ዝወፍሩ ልዕሊ ዘብቅል ኣብ ልቢ ሰብ ዘብቅሎ ከዓ ኣምላኽ እዩ ሓደ ምስክርነት ሰማ ነይረ ዝሓለፈ ግዜ ሓደ ሓዊ ናብ ቸርች መፂስ ቅድሚ ዝተወሰነ ኣብ ኤርትራ ን ከሎ ንጎይታ ተቐቢሉ ዝዳው ተማሂሩ ኣብታ ናይ ጥንቀት ትምህርቲ ትበሃል ኮላ ኣቋሪፅዎ ማለት በቃ እዚኣ ተረዳእክዋን ሓደ እምነት ሓደ ጥምቀት ዘይኮነ ዝብል ኢሉ ወዲፍዋ ማለት እዩ ሕጂ ናብ ኤርትራ ኣገልግሎት ከሎ እዩ እዚ ነገር እዚ ድሕሪ ክንደይ ዓመት ከዓ እዞም ኣሕዋት ክምስክሩ ንከሎ ክቲ ጎደና ሰሚዕዎም መፅኡ ንዖም ኣበዮም ዘለኹ ማነሲ መፅእ ደሊ ቴሌፎንኩም ሃቡኒ ኢልዎም ቴሌፎን ሂቦሞ ሕጂ ከዓ ይመሃር ኣሎ ማለት እዩ መንገዲ ኮይኖም ደረሲ መንገዲ ኮይኖም ካልኦት እውን ብዙሓት ከዓ ከመይልኩምም መፂኢኹም ካብዚ እዞም ዝመስክሩ መን ይመስክርኩም ተሓቶ ነትሰብ ምስ መፀምሽ ከመይልካ መፅ ገሊ በቃ ብልበይ ተተንኪፈ ኣምላኽ ግዜ በቃ ኪልዎ መፀ እዩ ወይ ከዓ ቅድም ወይ ኣብ ሱዳን ነቲ ቃል ወንጌል ዝሰምዑ ወይ ኣብ ኤርትራ ዝሰምዑ ወይ ኣመንቲ ኣሕዋት ዘለዎም ዝፅሊ ኢሎም ዝተፈላለየ መቸም እቲ መንፈሳውነት ካብ ሓደ ናብ ሓደ ይተሓሓዝ እዩ ስለዚ ከምዝብለካ ዘለኩ ሕጂ ንሕጂ ንምንታይ
ዘይሓፈዝና ንምንታይ ዘይሓዝና ኣይኮነን። ምክንያቱ ንፋስ ዘጥምፅ ኣይዘረኒ እንደገና ዝረኻ ኣይዓፅድን እዩ። ስለዚ በዚ ነገር ዘይኮነ ብእምነት ይዓዩ ኣለው። ምናልባት ሎሚ ክመፁ ይኽእሉ እዮም እዞም ኣሕዋት ፅባሕ ድሕሪ ፅባሕ ክመፁ ይኽእሉ እዮም። ኣጵሎስ ከስትዩ ጳውሎስ ክዘርኢ እዩ እቲ መይን ነገር ግን ኣምላኽ ዘብኩ። ስለዚ ኣብ ልቦም ሓደ መዓልቲ መቸም እዚ ብእስራኤል ዘሎ ህዝቢ እቲ ቃል ወንጌል ኣብ ውሽጡ ከምዝበቁሎ እምነት ኣለኒ። ቅድሚ እዚ ነገር እዚ ብዙሕ ትራክቲ ኢና ዘርጊሕና ልዕሊ 200,000 እንተበጉ ዝያዱ እውን ማለት ዝያዳ ዝተፈላለዩ ትሕዝቶ ዘለዎ ትራክቲ እዚ ኣብ ዳርጋ ዘይበፅሑ ሰብሲ የለን ዘይተላለዮ ሰብሲ የለን ማለት እዩ። ድሕሪ እዩ እዚ ነገር እዚ ከዓ ሕጂ ከዓ ከምዚ ንኹን ተባሂሉ ሓደ ብሓደ ሰብኩ ነይሮም ሕጂ ከዓ ናብዚ ደረጃ እዚ በፂሖም ኣለዉ። ብጣዕሚ ከዓ እዞም ኣሕዋት ከዓ ኣምላኽ ፀጋ ሂቦም ብፀጋ ንኣምላኽ ዘገልግሉ ዘለዉ ሰባት እዮም ማለት እዩ። እሞ ዘምፅኦ ለውጥታት ግን ብድሕሪ ዝበፅሐ ኣብ ረኣያ ኹን ዋላ ብገለ ኣብቲ ብዛዕባ ወንጌል ዘለዎ ፅማዓት ድዩ ምሕረት ብምግባሮም ዝመፀ ለውጥታት ሲ ኣብ ሶሻል ሚድያ ኮነ ኣብ ሶሻል ሚድያ ክንሪኦ ንኽእል ኢና። ኣብቲ ቦታ ኹም ግን ኣባይታት ከመይ ኣሎ ንዝብል ሕቶ የ ምሕረት ምግባር ኩሉ ሰብ ከም ዝተማሃረሉ እዚ በቃ እቲ ገሊኦም ስራሕ ቦታትና ይብልዎ ገሊኦም ከዓ ቃል ወንጌል ሲ ብግብሪ ከም ዝነበሩሉን ብግብሪ ከም ዝበለፅዎን ይዛርቡ ማለት እዩ። ከም ዝበልኩ ከዓ ኣብ ኩሉ እቲ ሰብ ከዓ ማለት ፅቡቅ ኣረኣያ ከም ዝተቀበሉ ኢለ ይሓስብ ኣነ ክሪኦም ከለኹ ሓደ ወ ኣምላኽ ኢለስ ክዛረበሉ ይኽእል ማለት እዩ። ፓስተር ሕጂ ብዙሕ ሰባት እውን ከይርድኦም ይኽእል እዩ እሞ እቲ ኣብ እስራኤል ዘሎ ኩነታት ሕጂ ከዓ ክብድ በለ ይመስል ካብቲ ናይ ቀደም ክሪኦ። ኣብ እስራኤል ዝነብር ስደተኛ ዋላ ብትግርኛ ስለንዛረብ ኤርትራ እውን ንበል ብከመይ ዝነብር ከምዚ ወረቀቱ እንዳሓደሰሉ እቲ ናብራስ ከመይ ይመስል? ብዙሕ ግዜ ሕጂ ገልጠምጠም ስለዝመፀ የ ነዚ ሕቶታት ንብዙሓት ክበርህ ኢለ ዝሓተካ ደለኹ። መቸም ዳርጋ ከምዚ ካብቲ ንኣቱ ኣትሒዝና 2006/2007 ከባቢ እቲ ዓካይዳ ዘሰይብ ነሩ ሓደ ዓይነት ነሩ ሓንሳብ መጀመርያ ግዜ ዝኾውን 6 ወርሒ ቪዛ ሂቦም ነይሮም። ብድሕሪኡ ናይ 2 ወርሒ ናይ 3 ወርሒ ሓንሳ ሓሊፉ ናይ ወርሒ ዝኾነ ነገር ዘይምርርዳ ገለ እንተጋጢሞም ናይ 2 ሰሙን ሂቦም ንሰድዎም ብኩሉ ማለት እዩ። በዚ ኩሉ ግን ስም ኣምላኽ ይባርኽ። መቸም ኣብዚ 11 ዓመታት ተቐሚጥና ነቢርና ገሌና ተመርዒና ወሊድና እቲ ኖርማል ዝኾነ ሂወት ንመርሓ ኣለና። ካብኡ ዝሓለፈ ብዙሓት ከዓ በቲ ስጋዊ ነገር ዝተዓወቱ ክህልው ይኽእሉ እዮም። ብዙሓት ከዓ በቲ መንፈሳዊ ሂወቶም ምስ ኣምላኽ ዘተዓረቁ ክህልው ይኽእሉ እዮም። ስለዚ ነቲ ሃገር ንምንቃፍ ወይ ከዓ ነቲ ነገር ዘይኮነ ዝተፈላለየ ሽግራት ወይ ከዓ ብድወላት ኣይጋጥሞ ኢና። ኣብነት ቀዳማይ ስደተኛ ከም ስደተኛ ስለዘይተቀበልዎ ነቲ ሰብ ከም ድሌቶም እዮም ዝገሩ። መጀመርያ ኣብ ዩኤን እዩ እቲ ሰብ ይመፅእ ነይሩ። ካብ ዩኤን ከዓ እንታይ ገይሮሞ ንሕና ክንወስዶ ኢና ኢሎም ነቲ ኩሉ ነቲ ጉዳይ መንግስቲ እስራኤል ወሲዶሞ ማለት እዩ። መንግስቲ እስራኤል ምስ ወሰድዎ ኣብ ከም ዝጠልጠል ተሪፉ ማለት እዩ። ሕጂ በቲ ሓደ ስደተኛታት ከም ምዃኖምን ሩኡይ ዝኾነ ፀገም ንኤርትራዊ ይኹን ንሱዳናዊ ከም ዘለዎም እሞ ናብቲ መበቆል ዓዶም ክመልስዎም ከም ዘይክእሉ ኣረጋጊፆም እዮም። በዚ ነቲ ናብቲ መበቆል ዓዲ ክትመልሶ እንድሕር ዘይክኢልካ ማለት ስደተኛ ይበሃል ኣዘራርባ ኣብ ሓደ ዘሎ ሰብ እዩ። ግን ብብዙሕ ዓይኒ እዮም ዝርእይዎ። ቀዳማይ እቲ ኣይሁዳውነት ዝበሃል ሓሳብ ኣሎ። ምክንያቱ ከምዚ ሕጂ ንሕና ንሪኦ ነዚ 2-3 ዓመት ዝጥምቱ ሰባት ኣይኮኑ እዚኣቶ ነዊሕ ትዘርኢ ከም ዝሕንፈት ዝፈልጡ እዮም። ምክንያቱ ገና ኣነ 3 ቆልዑት ወሊደ ኣለኹ። ኣቅዳመይ ድበክሪ ጓለ እዩ 3ይ ክፍሊ ትማሃር ኣሎ ኦረዲ ትበሃሊ ትልምዲ
ወሲዳት ወላ ምስኦም ናይ ምንታይ ሕንፋት ዘለዎ ዓቕሚ ዓብዪ ማለት እዩ እዚ ከዓ ኣይደልይዎን እዮም። ስለዚ ከምዚ ንሓፂር እዋን ዝሓሰቡ ወይ ከዓ ዝረኣዩ ሰባት ኣይኮኑን ኢለ ዝሓስባ እቲ ሰብሲ ክተዓናፈፂ እዩ ምስቲ ኣይሂዳዊ ባህልን ልምድን ከዓ ዝኽይድ የብሉን። ንኣብነት ኣብ ሻባት ናይ ምሕላው መዓልቲ ቀዳም ማለት ሻውዒት መዓልቲ ካልእ ካልእ ምስኡ ዝተሓሓዝ ነገራትን ልምድን ባህልን የብልና ንሕና ከም እምነት እውን ይሓዝና እያ ናትና እውን ኣይኮነን ማለት እዩ። ስለዚ እዚ ኢዳት የፍርሖም ኮይኑ ይስማዓኒ። ምናልባት ካልእ ምስቶም ስዳናውያን ናይ ምስልምና ነገር ከፍርሖም ይኽእል ኢለ ይሓስብ። ምስቲ ናይ ኣይሲስ ነገር እውን ከምቲ ብዙሓት ናይ ኣይሲስ ወታደራት ናብ መልክዕ ስደተኛ ናብ ዘላ ኤሮፓ ክኸዱ ከለዉ እዚ እውን ከምኡ ኢሎም ክጥርጥርዎ ይኽእሉ እዮም ዝብል ሓሳብ ክህልዎ ምክእልናተይ ግምት ክኸውን ይኽእል እዩ። ግን እዚ ኢዳት ፀገም ዝተፈላለየ ፀገም ኣሎን እቲ ሰብሲ ካብ መጀመርያ በዚ ነገር እዚ ሓሊፉ እዚ ናይ ዝሕጂ እንታይ ይፍሉይ ዝገብሮ ዘሎ እንተካ ንኣብነት ኣብ ቅድሚ 2 ዓመት 3 ዓመት ይኸውን ካብ ሰሪሖም ኮሎት ዝበሃል ሰብ ኣብ ኮሎት ንነዊሕ ግዜ ክቕመጥ ኣለዎ እዮም ማለት እዩ። ሽዑ ኣብኡ ደኺሙ ባዕሉ ክወፅእ ኢሎም ማለት እዩ። እዛ ፕሮስ እዛ መስርሕ እዚኣ ኣይሰርሐትን ኣይተዓወተት ኣሎምን ድሓርኩ ብመንገዲ ቤት ፍርዲ እቶም ዝጣበቑ ሰብኣዊ መሰላት እውን ኣምላኽ ባርኮም ላዕልን ታሕትን ኢሎም መቸም እግዚኣብሔር ኣብ ነፍሲ ወከፍ ንስደተኛ ዝጣበቕ ንሱ እዩ ሰባት ኣለኩ ማለት እዩ። ስለዚ በቶም ሰባት እምበር እቲ ኤርትራዊ ኮሚኒቲ ስዳናዊ ኮሚኒቲ ሓይሉ ክሳዕ ክንዲዚ ኣይኮነን የብል ዳርጋ እዝንዝን ክብል ኣይኮና። ግን ኣብ ማእከል እግዚኣብሔር ዘቕመጦም ሰባት ኣለው ኢለ ይሓስብ። ስለዚ ኣብቲ ቤት ፍርዲ ኮይኑ ኣብቲ ቤት ፍርዲ ከዓ ንሰብ ንዘይተወሰነ ግዜ ክእሰር ኣይክእልኒ። ስለዚ ኣብቲ ካምፕ እሱር ክፉት እስር ቤት ኮይኑ ኦፐን ፕሪዝን ኢሎም ሽማውፅ ይምሉ ንሓደ ዓመት ክእሰር ኣለዎ ኢሎም ማለት እዩ። ስለዚ እዛ ንሓደ ዓመት ከዓ ድሓር ምስ ረኣየዋ ውፅኢታዊት ኣይኮነት ምስ ዘውፅዎ ወፃኢ ገለመለ ገለ ምስ ረኣየዋ ውፅኢታዊ እዚኣ ሲ ሆቴል እያ ኮይና ተቀይራ ዘላ ኢሎም ከምዚ እቲ ሰብ ቫኬሽን ዘሰምቶም ፖለቲካ ውን ዝብልዎ ማለት እዩ። እቲ ሰብ ክዘናጋዕ ኢሎም ዝኸይድ ኢሎም ዝሓስቦ ትተዓፆ ኢሎም ማለት ሕጂ እንደገና ነቲ ሰብ ክልተ እስር ቤት እዩ ዘሎ እዚ ክፉት እስር ቤት ዝበልኩ ከዓን ካልእ ከዓ ክፉት ዘይኮነ እስር ቤት እዩ ኣብኡ ክኣቱ ኣለዎ ኢሎም ሕጂ እቲ ኣዋጅ ቀይሮሞ ማለት እዩ ሕጂ ቀይሮሞ። ስለዚ እቲ ሰብ ወይ ንዘይተወሰነ ግዜ ንዘይተፈልጠ ግዜ ኣብቲ እስር ቤት ክእሰር ኣለዎ ወይ ከዓ ብድሌቱ ካብ እስራኤል ክወፅእ ኣለዎ ንኣፍሪካ ማለት እዩ ወይ ንኡጋንዳ ወይ ንሩዋንዳ ክወፅእ ኣለዎ። ንዝወፅእ ሰብ ከዓ 3500 ዶላር ፕላስ ኣየር ትኬት ክንጎ ኢና ኢሎም ጎስጓስ ገብሩ ኣለዎ ማለት እዩ። ሕጂ ምናልባት ምስ ሕጂ ዝወፀ ፅንፅንታ ዩኤን ጣልቃኣት ኢሎ ገለ ዝብሎ ኦፊሻሊ እውን ዩኤንኤችሲኣር እቲ ኣብ ተላቪቭ ዘሎ ኦፊስ ከም ዝተዛረበ መግለፂ ከምዝሃበ ገና ኣብ ምዝርራብ ከምዘሎ ምስ ብመንግስቲ እስራኤል ወይ ከዓ እቲ ኣብ ስልጣን ዘሎ ሰልፊ ሊኩድ ዝኾነ ሓሳብ ኣይተዛረበን ዝኾነ መብርሂ ኣይሃበን። ግን እዚ ሓሳብ ወይ ከዓ እዚ ተስፋ ወይ ከዓ እዚ ጭራ ኣሎ ማለት እዩ። ግን ዝኾነ ብክልቲኡ ኣካል ዝወፀ ሓፈሻዊ መግለፂ የለን። ስለዚ እታ ዘላ ኣዋጅ ኣብዚ ወርሒ 3 መወዳእታ ክተብቂዓ ማለት እዩ። ብድሕሪኡ እቲ ኣብቲ ኦፐን ፕሪዝን ዘይኣተወ ኣብ ኮሎት ዘይኣተወ ወይ ከዓ እዚ ናይ ኣርኤስዲ እዚ ናይ ሬፊጅ ሕቶ ዘይሓተተ እዚ ክስጎጉ እዩ ኢሎም ወዲኦም ኣለዎ ማለት እዩ። ሕጂ እንታይ ይኸውን እዚ ዝበሃል እዩ ዝበሃል ከም ኩሉ ሰብ ዝበሃል እንታይ ኣምላኽ ክፍፅሞ እንታይ ክገብሮ ኣምላኽ ገና ክንርኢና ማለት እዩ። ግን ኣነ ይኣምን ከምቲ ቅድሚ ሕጂ እዝንትን ኢሎም ኣይሰርሐን ሕጂ እውን መቸም ካብ ኣምላኽ ወፃእ ንድሕር ኮይኑ ዝኸውን ነገር ኣይኮነ ካብ ኣምላኽ እንተኮይኑ ከዓ ዝክልክሎ ነገር የለን ክፍፀመ ማለት እዩ። ብጣዕሚ ይቕኒ ኣምላኽ ባርካ እንዳበልና እውን። ስለዚ እዛ ሕቶ እታ ኣብ እስራኤል ዘለው ኣመንቲ ይኹኑ ዘይ ኣመንቲ ኩሎም ወገናትና
ሕማሞም ሕማምና ስለ ዝኾነ ክንጽልየሎ መታን ክንዝክሮ መታን ናብ ኣምላኽ ክነቕርብ ዕረፍቶም ዕረፍትና እዩ። ኣብኡ ዘለዉ ሰባት እዮም ንብዙሓት ኣውሮፓ መእተውን ኣሕዋቶም ተሰከሙ ንስድራ ቤት ዝሓዙ ኣዝዩ ብሩኽን ብርቱዕን ህዝቢ እዩ ኣብ እስራኤል ዘሎ። ስለዚ ኣብ ካልእ ዓለማት ኮይንኩም እትሰምዑ ዘለኹም ናይ ሓደ ሓዉኻ መጉዳእቲ መጉዳእትና እዩ፣ ናይ ሓደ ጎንኻ ሕማም ሕማምና እዩ። ስለዚ በዚ ጉዳይ እዚ ክንፅልየሎም እንተኽኢልና ብፀሎት ክነዕርጎም ናብ ኣምላኽ። ካብኡ ዝሓለፈ ድማ ምሕጋዝ ዘድሊ ተኮይኑ ብፍሉይ ናይ ሕጋዊ ክእለት ዘለኩም ሰባት እውን ብምትሕብባርሲ ነዞም ናይ ሕዋትና ዘሎ ፀገማት ክቃለልን ክፍታሕን ዝግበረሉ መንገዲ ንምዝራብን እዩ እዛ ሕቶን እዛ መድረክን ዘምፃ ዘለኹ። ከምቲ ዝሰማዕኽዎ ፓስተር ስብሓት ውዝን 90 ደይስ ብ9 መዓልታት ውፁ ዝብል ነገር ተጀሚሩ ከም ዝነበረ ሕጂ ግን ጠጠው ከም ዝበለይ ብወገነይ ካብቶም ቤተ እስራኤል ዝረኸብክዎ ማለት እዩ ዝነጥፉ ዘለው ነቲ ህዝቢ ብካልእ ወገን ንዘሎ ካብ እስራኤል ወፃኢ ንዝሰማዕኩም ጎንኹም ዘሎ ሰብ ተመሓላልፎ መልእኽቲ ብዛዕባ እዚ ጉዳይ ክዝክሩ ድዮም ገለ ትብሎ ነገር እንተለካ? ያ ዘመሓላልፎ መልእኽቲ መቸም ከም መንፈሳዊ ሰብ ከም ኣገልጋሊ ክርስትያን ዝክብሎ ዝግባአኒ ነገር ፀሎት ፃድቕስ ብግብራ ብዙሕ ተስልጥ እየ። ከምቲ ዓንቶ ዝበልኮ ሙሴን እቶም ደቂ ኣሮን የማን ፀገምን ክድግፍዎም ከለዉ ንኣሮን ሲ ንሙሴ እያሱ ኣብቲ ውግ ይዕወት ነይሩ፣ ኣብቲ ዘሎ ሰብ ይዕወት ነይሩ። ዘሰዮም ሕጂ ኣብ እስራኤል ዘሎ ሰብ እውን ክዕወት እንድሕር ኮይኑ መቸም ንካልእ ሰብ ኣብ ካልእ ዝተፈላለየ ሴክተር ዘሎ ክዛረባ ይክእልን፣ ግን ኣብቲ መንፈሳዊ ዕዮን ኣገልግሎትን ዘሎ ኣምላኽ ከዓ እቲ ነገልግሎ ኣምላኽ ከዓ ልዕሊ ኩሉ ስልጣን ዘለዎ ኣምላኽ እዩ። እግዚኣብሔር ሲ ስልጣን ኩሉ ስካብኡ እዩ ዝብለኒ ናይ ኣምላኽ እግዚኣብሔር ሲ መቸም ሰብ ስለተዛረበ ወይ ከዓ ሰብ ስለዘበረ ዜናታት ናይ ዓለም ስለዘውፃእ እዚ ክኸውን ኢልና ኣይንዛረብን ኣይንብልን እግዚኣብሔር ክሳዕ ዘይበለ ማለት እዩ። ስለዚ እቲ እግዚኣብሔር ዝብሎ ወይ ከዓ እግዚኣብሔር ዝብሎ ከም ቃል ኣምላኽ እውን ልበይ ንጉስ ኣብኢድ እግዚኣብሔር እዩ። ከምቲ ወሓዚ ናብ ድሌቱ ከቕንዖ ይኽእል እዩ። ምናልባት ውዚን ዋናይት እውን ክኸውን ይኽእል ኣምላኽ ስርዑ እዚ ኣብ ታሪክ ደቂ እስራኤል ርኢና ኢና። ድሕሪ እቲ ምሕረት ተገይሸን ኣብ ሓደ ለይቲ ሓርነት ክወፁ ከለዉ ኣብ ታሪክ ዳኒኤል ርኢና ኢና። ኣብ ታሪክ ማርዶካይ ደቂ እስራኤል ተራእዩ እዩ። እዚ ታሪክ እዚ ከም ታሪክ ጥራሕ ዘይኮነስ ህያው ታሪክ። ስለዚ ነፍሲ ወከፍ ኣብ ኩሉ ኩርናዕ ዘሎ እግዚኣብሔር ከዓ ኣብ ልዕሊ ኩሉ በዓል ስልጣን ከም ምኾን ዝኣምን ሰብ ብፀሎት ክተግህ ክኽእል ኣለዎ፣ ብፍሉይ ክወስዶ ክኽእል ኣለዎ። ምክንያቱ ካብዚ ዓዲ ተጨኒቆም ብካልእ ድርኺ ተደሪኾም ዝወፁ ሰባት ዘሰይም ጆርኒ እዮም ዝጅምሩ። ኡጋንዳ ይኸዱ፣ ሱዳን ይኸዱ፣ ሊብያ ይኸዱ፣ ዘንኢሮፕ በዚ ከምዚ መንገዲ ካብ ቸርች ናውን ዝኸዱ ሰባት ገሊም ሓደ ጀርመን ኣሎ፣ ሓደ ስዊድን ድዩ ጥልያን ኣሎ፣ ተኽሊ ሓውናውን ዘሰይም ዓንቶ ዝተቐስክዎ ኮም በዘሰይም ጆርኒ ይኸይሉ ናብ በዓልቲ ቤት ናብ ተኩሉ ኸይሉ ድሕሪዩ በዚ ከዓ ኣምላኽ ኣውፅዎ ዓዲለን ኣሎ ማለት እዩ። ዘሰይም ጉዕዞ እዮም ዝጅምሩ ካብ እስራኤል ወፂኦም ሲ ክሳዕ እግዚኣብሄር ነልቢ ሰብ እንድሕር ዘይዕሪፍዎ ናበይ ይኸይድ እንታይ ይገብር እውን ኣይፈለጥን እዩ። ገንዘብ መንገዲ ከወድእ ኣይክእልን እዩ ዝተፈላለየ ገንዘብ ይኹን። ስለዚ ክፅልይ ከለዉ ይኣምን ኣነ ልቢ እቲ ሰብ ክሃድእ ይኽእል። ኣብ ማእከል ጫውጫው፣ ኣብ ማእከል ማዕበል ልቢ ሰብ ክሃድእ ይኽእል እዩ። ስለዚ ሓደራ ዝብሎ ብፍላይ ኣብ ዝተፈላለየ ቦታ ዘለኹም ኤሮፕ፣ ኣሜሪካ፣ ካናዳ ድዩ ሰባት ስለዚ ይኽእሉ ኣለዉ። ምክንያቱ ክንፅልዩ ከለዉ ኣብቲ እስራኤል ዘሎ መንእሰይ ሕጂ ዝጠመተ ነቲ መንእሰይ ነቲ ሲንግል ዘሎ እዩ። ምናልባት ብኡ ክጅምሩ ድሓር ከዓ ናብቲ ከቕንዑ ተሓሳቦም መደቦም እቲ ዝበሃል ዘሎ ገዲፍና ማለት እዩ። ግን ነዚ ህዝቢ እዚ ነዚ ዝመንስ ወለዶ እዚ ማንም ድሓር ኣብ ሓደጋ ኣብ ጥፍኣት ክወድቕ ከሎ ተሓተቱ ንሕና ይ ሓደ ሰብ ኣብቲ መንቃዕ ስለቲ ህዝቢ እዚ ዝቐርቦም ሰኣንኩ ክብል ከሎ እግዚኣብሔር ሓደ ሰብ ይደሊ ኣብ ቅድሚ ኣምላኽ ስለዚ ጉዳይ እዚ ክቐውም ዝኽእል። ስለዚ ብሓባር ክንቀውም እንከለና ክዛዕ ክንደይ ሓይሊ ዘይሂቦ ማለት እዩ።
كمزي سيمبل حاجة 10 ساعات في ساعات السنسور اللي تاوي ناي تخلو بيزي أكون زي ميديا تاتسي وانا سي سب أعب تزغورو ناي تخلو في مدبات ازرو استزي أكن ما عملاخ كأربان كله زيادة عووتي لي يحسب مقنياتو زي أبهير كاب سماي يسمعي زي أبهير كاب سماي قبل علي يدهي زي أبهير كاب سماي قبل علي خابك عن تيوبك إسرائيل تعرفوا خير الله خمس بلد نزب إسرائيل ولا سجدة النجوم زي أبي شيء تعرفوا خير الله خن خيبل قال هي أو ما تعلمون هي أو تعلم أبانا هون السيم تعي صغير قال سلزي هذا راز ولا نفس وقت في الله كان تن أكاد كرسوسن حبيت كرسوسن زمان أصلا لا يحب زلوا قد سويتا سلنا خدري ما يجمع إلى لين يحسب إمنا تكون علني نصلي لكم هنا يقول كل بزي سبلا لي أجد أمين سبلا لي أجد قلت تراقب كلها نصلي لكم علينا بصلاتكم صلاتنا نذكركم يوم زيادة خا كلهم إذا منكم أحق أحد زي بلهم سوات كا بجنب بزي يرو إلى تصفى يقدر تصلي لنا زلا بوها بصلات لكن ما ملك أربوسي إلا بوها حكي فاستر سبحات زيانا مودا أغزينا مززامي هجي كمناي أملاخ سب كملاي منفس هاو سب نتي زقوار هفت زلو أبزغونا من إسيقون نغلو هزوي تقرينا نسمى بزي ميديا بيلو نسمى سب كتم محل علفو اتدلي ملغتي انت اللوكا ياو تا ملغتي كحلفاز دلي مجم يسوس كرسوس تمان اللهم زل علم نسيو تمادي زنبري يسوس لمون نسيو نزل عالم كا نسيو سلازي في الله كعام زكويت أنا يسوس كرسوس كمنا يقل مدحاني أم بما قبال وقوتا مس عام لخزي تعار قصابات لمون تجزي لو ميبلو لازي كبزوح تعري كبزوح شخم كعار كل زغو الحالة عطون تصورن تصور زغو يوكم نواي نوعان خعركوكم أنا تصوري قليل أرعطي وين فوقيسي لازي تصوري تصورو كواي وين تمهارو نفسهم كعرفتي تركبها بالسلازي نفسنا يسب عرفت تروحوا اللي تخيل من البت أب حدا عدس لازم أتوخو إيه إذا لازم خان اللي زبل حسب كل يخجن نفسنا يسب بقى عرفت تركب بيت نفسنا يسب عرفت تركب تخيل نبتي كم زخوا ده فجيتوا أتم تصرفوا لكم من تصورون أبين عنا خعرفكم زبل بويتا مت إلا خوخون كل يتسب لازم أبزل له ويحلو مت إلا خوخون كل لو بثي مت إلا خزبل له أجابك كان يسوس كريستوس يسوس نعها خم قويتين أملاخين مدحنين غير أمل بي يجزا أكا أمبلك الله ونعلم سيدان خحدا الله كلهم كلهم أتي نعرف تزغوني نقص مسفن سلام يسوس كريستوس أكي وطن كجزء يخي إذا منزي ألا نك ألا أملاخون كمس لزول مالك لذي مس أملاخ كالسلام يرحمه مس أملاخ كالسلام حلوهم لذي تا نفسهم قاعد عرف مالك نفسنا يسبك عرفت كعويتاي نفسهم كعرفت تركب يا خمسة بالكلام نفس لذي نفسهم كعبز نقدر زيك تعرف تقليا نو أكل زلوا حبرة السمنة تقرني السماعي زبلوا نقدر نسي يسوسيو عرفتي ناي وات حق إن واتن يعني كم زبالة قويتا لمون متش مزك ألف ترجع كم زرابي شاب أمين خوستون كلاجن كم زي بقى فتصم لوت إيزو خنر فتصم لوت نقويتا قبل كل لغو بقال قد سبات مصبرم كل لغو سمع تايت سمعي كاقل نولو احفل لدن شعوب تسمعن حقوش شعوب تسمعن سلام كل بزي خعوك ودى اللي إيو كمزي حيزو مسيك عمو توز دري بلي أخبيني يسمعو معنياتو حق إني سلامي حق إني عرفتي إذا سبك كل أتنا مالتنا السلام دلينا هنا المس معنياتو نفسنا بقنزة بيت عرفنا نفسنا حدار بمقوارة يتعرفنا نفسنا ولد بمركبة يتعرفني نفسنا استفلا لي استفلا لي أبزم درزلو إذا نتن بمقارة يتعرفني نفسنا عرف تغل نبتي نعرف تقوي تزغني يسوس كرسوس كرب كل الناس لذي استفلا لي بوتا زلوخ محوات من البات إذا انت رغبكو عرفه ونتبلو إنه عرفتي لومي حالا ممكن زغني يسوس كرسوس ودهي أو أملخ كنبل أيوتك أيوتك يوت كمي مالت لذي يسوس كرسوس مقبان كان حيوانات ملوات مخنيات هيكونة حيوانات أبز مدرزي تعرف نجاري أرثوذكسكم كاثوليك إنه
بأنت يكون حالي يكون نحمل الجداية يكون يمكن يسوس كرسوس كم نقل لي من حاني خام أبا نهي وات جداية أزي كبلي إذا لي كالوين مجم كم إرتراوين زمن عرفتي زمن كسانت زمن سلام زمن متخخب يمن يتسلين كامانياتو عاوز جزي زي ولد كولدو ولادي كولدو مرعات كمرعاتا ناش بس أنا أتكلم بقوم كبدي أنت في اليوم بزح سب تفقري ناي حرة سبو تفقري نبيت سبو سئنو لزلو وان كوين يسمع عني كل نجر بمعلو غين سلتي و استقل علي نجر كوينو نجر قد أزف أرزي أتن نبور زنخونة زي أبي هير كت أرنف النح كوينو يداونا بخون لغرنا عنا بأملاقنا لايفين كلام لنا بوليتيكا مفتح خونه كأني كان استفل علي فلسفنا مفتح خونه كأني كاب عام لاحظ قلنا مفتح مسمس أي شعوب بوليتيكا مفتح خون خال شعوب مرتي مفتح خون خال شعوب جنزب مفتح خون خال شعوب السب كعام مفتح خون خال كاب عام لاحظ مس الزناب أنت زي اللجن استفل علي نقدر نحس مفتح خونه كأني إذا سولت يوم مثلاً أمريكا وين تو كل توما عام لاحظ كم حدا يروح يروح كعامي تمر زيد عربيتها ناتو من حكينا رينا ناتو من هاجر مصرتون زجمر السبت ناتو معقول يعني مصرتون أقوي لما قرابي لذي مستقل علي نجر تمسو قوت عطينا مالت عبتنا عبتنا لذي نهزبنا نهاجرنا هذا زي تمني زي يمنا نعب كله كرنا عزنا تفوز اللو كم ناي يو كابوس سبات ونتي سلو نجرات نفس نقبة صح بزن بتن تسعر سبات كام الله يبارككم إذا قال زي سعركم بقويتا كنت يكون نتعية بقويتا قلت إنه عاد مزوزات زيت النعنق كون أم الله كأحد معلتي فرت أما كم زبي أمن مالك ابن الله زوج الكون قلت زي اللي مش أم الله بارك باستر سبحان بيتروس عزيرة قويتا يبارك زي نائب حق الحزب كل زهون بهون دك هون مسكرنات زنت أفو أب كله نائب مسكرنات ذلوا لايف زهون تشرش سلز سل إخبار زهابنا خباكم من المهرب زه نجار سلز ذلوا أوش تعالي جون منتكم عقبكم نقول تأكتن صبارق ومدلايكم من متقاكم من سليكم من أملاك صباحتي كنوا كبلوز دللي ونجيل نقولو تبل دللا تا فيسبوك بيج نا إسرائيل دللا تشرشيا فريند ريكوست دلو مدباو سمناو مدباتون أبو يوم حلال فويوم برنامجاتهم من أزيو تعميو كتكاتات اللو تدليو فريند ريكوست دلو لهم مس باستر سبحاتون حتوتات جل جل كبر حالكم وإنفورميشن تدليو أنا قرتو خلنو بأبو ونجيل نقولو تبل سدلو لهم لو مجرد إحنا كابور تي في سلة تقدات لكم نا سلة مكتات لكم نا بس كل صباحهم بس هم زتمت هذا البروغرام فاستر بيشوب تسفاس إن هاجوس كمون نا حرنا ما دبال لنا سجاب صباح الرهبنا ويتها يبارككم باي باي.